حراين بار قصيلنا نمهارو تمرت دما بزعبا كمي غيرنا حدا فوتو ألبوم بمايكروسوفت باوربوينت برزنتيشن غيرنا ندالو زبل كنرينا ابزي حدا برزنتيشن سلايد شو مسدالنا insert زبل اوبشن الله اب insert ناتو images زبل جروب الله قصيلنا فوتو ألبوم تبلالاتنا مالتي ابزي كليك نغبر كليك مسغبرنا زا ويندوز يا مصيا الله فوتو ألبوم هجي نايت فوتو ألبوم كونتنت ناتنا ابزي نمرጽ مالتي insert pictures from file or disk زبلالو نزيا كليك نغبرا كليك مسغبرنا اتي ناتنا افتي فوتو ألبوم كنت ودلينا زلنا اسائل كابزي نمرጽو مالتي كابزي انا استفلالي اسائل علني نابنت زتوسن اسائل كوسدي كنترول يصايط زلو كنترول صايطه تن كافت فوتو ألبوم كاتوادلين زلو اسائل كم زنا غوركو يمرصن مالتي مريص امس وداهو insert تبل اوبشن አላትን ብያ insert تبل insert ምስ ወልኩ እተ ኣሳእል ኣብቲ ናተይ ፒክቸር ኣልቡም ክህሉ ደልየ ዘለኹ ኣብዚ መፂሎ ማለት እዩ ስለዚ ከምዚ ክሊክ እናገበርኩ ክሪኦ ይኽእል እዛ ካልእቲ ዘላ ስእሊ ንላዕሊ እንድሕዳ ክገብራ ደልየ ኣብዚኣ ቼክ ቦክስ ክሊክ ክገብር ብድሕሪኡ ኣፕ እንድሕዳ ገይርያ ኣብ ቀዳመይቲ ትመጽእ ማለት እዩ ስለዚ እዚ መስርዕ እንድሕዳ ክንህልዎ ደሊና ማለት እዩ እዛ ናይ የማነ ባርያ ንኣብነት ኣብ ቅድሚት ከምፅኣ እንድሕዳ ደልየ ንዓ ሰሌክት ገብራ بدهريو إذا أب أرونا صادكو نلعلي جبرا مالتي قال إنه كلجس زدليو سئلي إنه هدا الله خوينو خابز خا كم زلجس نابنت زخانة سئل نزاسي لخالجسان هدا دلي أبجي أشيك بوكس كليك جبر بدهريو ريموف زبلالني ريموف جبرا مالتي ካለ ኣብዚ ስእሊ ክሊክ ምስ ገበርና እቲ ፕሪቪው ናቱ ኣብዚ ብጎኒ ንሪኦ ኣለና ማለት እዩ ቀፂልና ኣብዚ ዝኾነ ኤዲት ክንገብሮ ንኽእል ኢና ንኣብነት ሮቴት እንድሕዳ ክንገብር ደሊና ሮቴት ኣለና ኣብዚ ከምኡ ኣብዚ ናይ ብራይትነስ ኣሎ ናይ ኮንትራስት መወሰኺ ነገራት ከዓ ኣሎ ማለት እዩ ቀፂልና እቲ ናይቲ ኣልቡም ሌይኣውት ፒክቸር ሌይኣውት ፊት ቱ ስላይድ ይብለና ኣሎ ብምሉእ እቲ ስእሊ ፊት ምሻሎ ሙሉእ ኣብ ሓደ ስላይድ ሲ ሓደ ስእሊ ሙሉእ ኮይኑ ክመጽእ እንድሕዳ ደሊኻ ፊት ቱ ስላይድ ዝብል ኣሎ ዋን ፒክቸር ዝብል ኣሎ ቱ ፒክቸርስ ዝብል ኣሎ ክልተ ስእሊ በዚ ጎኒ የርእየኩም ኣሎ ከመይ ኮይኑ ከም ዝመጽእ ማለት እዩ ኣርባዕተ ስእሊ ኣብ ሓደ ስላይድ ክኣቱ እንድሕዳ ደሊኻ ኢኻ ከምዚ ክትመርጽ ትኽእል ኢኻ ስለዚ ዋን ፒክቸር ዊዝ ታይትል ይብለና ኣሎ ሓደ ፒክቸር ሃሊካ ታይትል ዘለዎ ብልዕሊኡ እንድሕዳ ደሊኻ ከምዚ ኮይኑ ክመጽእ ይኽእል እዩ ማለት እዩ ስለዚ ኣነ ክልተ ስእሊ ዊዝ ታይትል ትብል መሪጽ ኣለኹ ፍሬም ሼፕ ከዓ ሬክታንግል ድዩ ራውንድድ ሬክታንግል ድዩ ኣብዚ ክትመርጽ ትኽእል ኢኻ ቀፂልና ክሬት ክንብሎ ኢና ክሬት ምስ በልናዮ ነቲ ፎቶ ኣልቡም ከምዚ ትሪእዎ ዘለኹም ባዕሉ ጀነሬት ገይሩ ኣዳሊልና ኣሎ ማለት እዩ ስለዚ ፎቶ ኣልቡም ኢሉ በቲ ሽምና ፅሒፉሉ ኣሎ again ኣብዚ እቲ ኣሰኣል መፂሎ እታ ናይ ታይትል ቦክስ ካ ኣብዚ ገይርልና ኣሎ ማለት እዩ ስለዚ እቲ ናይ ታይትል ክንፅሕፎ ዘለና ኣብ ነፍሲ ወከፍ ስእሊ ድማ ኣብዚ ታይትል ንፅሕፍ ብድሕሪኡ ብዓበይቲ ስክሪን ጌርካ ድዩ ብፕሮጀክተር ጌርካ ነዚ እንድሕር ደኣ ብስላይድ ሾው መልክዕ ከተርእዮ ደሊኻ ከዓ ኣብዚ ስላይድ ሾው ዝብል ክንኣቱ ኢና ፍሮም ቢግኒንግ እንድሕር ደኣ ኢልናዮ ከምዚ ንዕዘቦ ዘለና ክሊክ እናገበርና እቲ ስእሊ ታይትል እንድሕር ኣለዎ ከዓ ምስ ታይትሉ ክመጽእ ማለት እዩ ከምዚ እናገበርና ሕጂ ኣብ ዓበይቲ ስክሪን ከም ዝርአ ክንገብሮ ንኽእል ኢና ማለት እዩ ስለዚ እዚኣ ትመስልታ ፎቶ ኣልቡም ናትና ምስ ወዳእና ሴቭ እንድሕር ደኣ ኢልና እታ ፎቶ ኣልቡምና ሴቭ ክንገብራ ኢና ፎቶ ኣልቡም ኢለ ሴቭ ገይረ ኣለኹ ኣብ ዶክመንትስ ካልእ ግዜ ሽዑ ብስክሪን ጌርንካ ክትጥቀመላ ወይ ክትሪኣ ወይ ዝኾነ ኤዲት ክትገብሮ ትኽእል ኢኻ ማለት እዩ እቲ ስእሊ ከም ዘለዎ ከነዕብዮ ከነንእሶ እውን ንኽእል ኢና ማለት እዩ ስለዚ እዚ ኣዝዩ ሓጋዚት ፊቸር እያ ማለት እዩ